ሰላምን ጥዕናን ኣይፈለኹም ክቡራትን ክቡራንን ተኸታተልቲ መዘናግዒ መደባት ሲነማ ሰመረ። ዘለውና ትሕዝቶ እናተኸታተልኩም ክሳብ መወዳእታ ምሳና ክትጸንሑ ዕድመና እዩ። ብፍቕሩ ተታሒዘ ሃነይነይ ዝብለሉ ወዲ ካብ ዘቋመተ 10 ዓመታት ኮይኑ ኣሎ። ጓል 14 ዓመት እንከለኹየ ብዛዕባ ጉብዝና ኣወዳት፣ ብዛዕባ ኣተዓጣጥቃ ስረ፣ ኣከዳድና፣ ኮታ ኣብ ኩሉ ጽባቐታት ወዲ ተባዕታይ ኣተኩሮ ክገብር ዝጀመርኩ። ዘይሕተት ኣይኮንኩን፣ እኳ ደኣ ብብዙሓት። ግና ዓይነይ ዝመልኣለይ ጥራሕ ዘይኮነ፣ ከምቲ ኣብ ኣእምሮይ ዝቐረጽክዎ ኣይሰለጠንን። ኣብዚ እዋን እዚ ጓል 24 ዓመት ኣለኹ። ክሳብ ሕጂ ዘፍቅሮን ዝሓመሉን ወዲ ረኺበ ብዘይምውናነይ፣ ኣብ ጉዕዞ ህይወተይ ኣዝየ ከሲረ ኣለኹ። ከፍቅርን ክፍቀረሉን ዝግብኣኒ ውዑይ ዕድመ ከሲረ፣ ናብ ሽምግልና ምስ ከድኩ እንታይ ክዓብሰለይ? ፍቕሪ ምስ ከሰብኩ፣ ብፍቕሪ ምስ ሓለፍኩ፣ ክርእን ክረአን ነብሰይ ከየውደቕኩ፣ ኣብ ባሕሪ ፍቕሪ ክሕንብስ ክንደይ ዘይተመነኹ። ዋላ እኳ ዝቃጸል ግዜን ዘዛኒ ጉዕዞን እንተዘይሃለወኒ፣ ነቲ ናይ ሃይስኩልን ኮለጅን ትምህርተይ ፍቕሪ እናኣቋሰኹየ ክሓልፎ ዝምነ ነይረ። ናይ ፍቕሪ ጻውዒት ክመጽኣኒ እንከሎ፣ ብላንጋ ላንጋ ይኸይድ ኣብ ዝነበርኩሉ፣ መሓዙተይ ክበልዓኒ እየን ዝደልያ ዝነበራ። ፍቕሪ ምልምማድ እዩ። ገለ ደስ ዝብለኪ ረቋሒታት ምስ ረኸብክሉ፣ ትም ኢልኪ እተውዮ። ምናልባት ምስ ተለማመድኩም፣ ከምቲ እትሓልምዮን እትብህግዮን ኮይኑ ክጸንሓኪ ይኽእል እዩ፣ ክንደይ ዘይበላኒ። ኣነ ግና ኣዝየ ዝፈርሕ። ምኽንያቱ፣ ካብ ብልቢ ምስ ዘይፈተኽዎ ወዲ፣ ኣብ ጉዕዞ ምልምማድ እንተፈተኽዎ ብዝብል ግምታት፣ እንተ ደኣ ድንግል ልበይ ኣጨማሊቐዮ፣ ዳሕራይ ዘይወጽእ ጣዕሳ ከይኮነኒ ይፈርሕ። ሓቂ ምዝራብ፣ ብዙሓት ከምኡ ዘጋጠመን ኣዋልድ ከኣ ስለ ዝርእየ፣ ዝፈትዎም የለውን ማለተይ ከም ዘይኮነ ክትርድኡለይ ይላቦ። ግና ኣብ ሕብረተሰብና ሓደ ቀልጢፍና ክንሰብሮ ዘይከኣልና ማሕለኽ ኣሎ። ንሱ ኸኣ ወዲ ንሓንቲ እንተ ደኣ ደልይዋ፣ ማለት እንተ ደኣ ኣፍቂርዋ፣ ክሓታ፣ ክቖጽራ፣ ኮታስ ብዛዕባ ፍቕሪ ድሌቱ ክብል ከም መሰል ተወሲዱ እዩ ዝስርሓሉ። እንተ ንሕና ደቂ ኣንስትዮ ግና ኣብዚኣ በጺሕና ተሃሲና ኢና። ኣነ ንባዕለይ ክሓቶም ዝደሊ ብዓይኒ ፍቕሪ ዝጠመትክዎም ዘጋጠሙኒ ኣለዉ። ግና እንታይ ይግበር? ከምዛ ዝበልኩኹም ስለ ዝኾነት ትም ኢልካ ምጽባይ ጥራሕ እያ። ደሓር ከኣ ጸገም እዩ። ክንደይ ኣዋልድ ኣለዋ ብፍቕሪ ዕብድብድ ኢለን ባዕላተን ምስ ሓተትኦም ክወራዘዩ ኢለን ዝሰማዕኩ። ባዕላ እትሓተካ ጓል እኳ ኣይትፍተወኒ ክብሉ ከለዉ ናይ ብልቢ እየ ዝብለኩም። ማዕረ ክንደይ ልበይ ይስበር ክገልጸልኩም ኣይክእልን እየ። ወላ እቲ ምዕቡል ዝመስል ምሁር ኣካይድኡን ገሊኡን ሓሪፍ እዩ ክትብሎ ዝጸናሕካ ወዲ፣ ብናይ ልባ ኣፍቂራ እናነብዐት ዝለመነቶ ጓል ክጀሃርን ክወራዘን ምስ እትርእዮ፣ ንስኻ እውን ንዘፍቀርካዮ ወዲ ፈትየካ ንኸይትብሎ ውሽጥኻ ይግዝተካ። ስምካ ንንፋስ ሂቡ ከምዛ ዘይትጠቅም ጓል ገይሩ ከጠምተካ ስለ ዝኽእል፣ ሃልሃል ዝብል ፍቕራዊ ድሌት ይንውንወካ እናሃለወ፣ ከምዛ ፍቕሪ ዘይምልከተካ ደኒንካ ትኸይድ። መብዛሕተን መሓዙተይ ኣፍቀርቲ ኣለውወን። ኣነ ኸኣ ናይ ብሓቂ ከምቲ ናታተን ዘፍቅሮ ወዲ ክውንን ቅዱስ ቅንኢ ይቐንእ። ብፍላይ መምስ ዓርከን ኮይነን ግጥም ኩዕሶ እግሪ ኣብ ዝዕዘባሉ ህሞት፣ ጽምዋ፣ ነብሰ ምትሓት፣ ተስፋ ምቑራጽ ወዘተ መዕረፊ ጽላል ከም ዝረኸቡ ናባይ ይጓየዩ ኣለዉ። ክሳብ ሕጂ ተጸሚመ ጸኒሐ ኣለኹ። ሕጂ ግና ኣብ ክጽመመሉ ዘይክእል ኩነት ስለ ዝርከብ፣ ነዚ ፍጹም ካባይ ናብ ኣዝዩ ርሑቕ ዘሎ ሰብ ዋጋ ንኽኸፍለሉ ተሓባበሩኒ። ኩዕሶ እግሪ ብሓፈሻ ኸኣ ስፖርት ምክትታል ይፈቱ እየ። ኣነ እውን ብዓቕመይ ኣብ ኩዕሶ እግሪ ናይ ደቂ ኣንስትዮ ይሳተፍ ነይረ። ግና ዝምባለ ከም ዘለኒ ንምግላጽ እምበር ክእለት ከም ዘለኒ ኣይኮንኩን ዝብል ዘለኹ። ዋንጫ ኣፍሪቃ፣ ዋንጫ ዓለም፣ ግጥም ንኣሽቱ ክለባት ከይተረፈ ዝከታተል። ስፖርታዊ ኣፍቃሪ ክህልወኒ ድሌተይ ወሰን የብሉን። ብፍላይ ከኣ ተጻዋታይ ኩዕሶ እግሪ። ኣብ ኣስመራ ካብ ዘለዋ ጋንታታት ምስ ገለ ተጻወተን ኣዕሊለ ይፈልጥ። ብኣብነት ዝጥቀስ ወይ እውን ካብ መዛንኡ ጸብለል ዝበለ ሰብ ኣዝዩ ደስ ካብ ዝብሉኒ እዩ። ውዒለ ሓዲረ እውን ስፖርታዊ እየ ከፍቅር ዘለኒ። ወላ እቶም ናይ ትምህርቲ መሓዙትና እውን ከይተረፉ ብስፖርት ጽሉላት እዮም ዝስርሑ። ኣብ ግዜ ግጥም፣ ልክዕ ከምዛ ካብ ሕማም ኮሮና ንምድሓን ምፍንታት ዝተኣወጀ፣ ኣብ ጥቓቶም ውሉፋት ኩዕሶ ዝኾኑ ሸባባት ክትጸንሕ የብልካን። ምኽንያቱ ካብ ምሒር ኣብ ስምዒት ምእታው ከይተረድኦም፣ እንተስ ብዳርባ እንተስ ብትሕዞ ክሃርሙኻ ስለ ዝኽእሉ። ኣብዚ ሕጂ እዋን ካብ ምሒር ተኸታታሊት ኩዕሶ እግሪ ምዃን ዳርጋ ንመብዛሕትኦም ተጻወትቲ ሸምዲደዮም እየ። መሰታ ጸላዊ ዝተባህለ ሓቂ እዩ። መዛኖይ ማለት ኩሎም፣ ኣዋልዶም ኣወዳቶም፣ መማህርተዮም ኣብ ኩዕሶ እግሪ ከም ዝግደስ ዝገበሩ። ሕጂ እሞ ኸኣ ውልፍቲ እየ ኮይነ ዘለኹ። ኣብ ትምህርተይ ዘሕደረለይ ጽልዋ ግና የለን። እኳ ደኣ ብግሬት ዲስቲንክሽን ብኢንጂነሪን እየ ትምህርተይ ዛዚመ። ሕጂ ነቲ ኣቐዲመ ክብለኩም ዝጸናሕኩ ወዲ እንተ ኣፍቂሩ ይሓትት፣ ጓል እንተ ኣፍቂራ ግና ኣብ ውሽጣ ጌራቶ ጥራሕ ትሕመስ እንድዩ ኮይኑና ጸኒሑ ዘሎ። ብዘይካ ሓደ ሓደ ንሳተን ከኣ ፍቕሪ ልዕሊ ዓቕመን ምስ ኮነ ብዓይኒ የብለይ ስኒ የብለይ ዝኣትውኦ ገዲፍካ ማለት እዩ። ስለዚ ንሓደ ሰብ ምስ ኣፍቀርካዮ ፍጹም ክትቆጻጸሮ ዘይትኽእል ናይ ትብዓት ሓይሊ ከም ዝመጸካ ኣብ ዘረጋገጽኩሉ ደረጃ በጺሐ ኣለኹ እሞ፣ ሕጂ ሰብ እንተ ደኣ ፈሊጡኒ ዝበለ ይበል ኣብ ምባል መርገጺ ነኺሰ ይርከብ ኣለኹ። ነቲ ኣፍቂረዮ ዘለኹ ሰብ ኣብ ሰማይ ዘሎ ደበና ከይኮነኒ ብዙሕ ዝሓሰብኩሉ የብለይን። ምኽንያቱ ፍቕሪ ማዕዶ ከም ዘየመዛዝን ገይሩ ዓሚትኒ እዩ ዘሎ። ህቡብ ማለት ፍሉጥ ሰብ ስለ ዝፈቱ ግዲ ኮይነ፣ ከምቲ ናይቶም እናለመኑኒ ከለዉ ቀልጢፈ ኣበራት ዝረኽበሎም ዝነበርኩ፣ ሎሚ እዚ ብዓይኒ ማዕዶ ኣፍቂረዮ ዘለኹ መንእሰይ ዝኾነ ይኹን ኣበር ከም ዘይብሉ ገይረ ቀሪጸዮ ዘለኹ። ኣብዚ ዓቕመይ ይመጣጠር ከም ዘለኹ ይርድኣኒ ኣሎ። ግና ኣፍቂረ ዕብድብድ ዝበልኩሉ ወዲ ነይሩኒ ኢለ ኸኣ ከዘንትወሉ ስለ ዘለኒ ዕድመ ንእስነት፣ በቃ ንፍቕሪ ዝግባእ ኮለልን ድኻምን ክኸፍል ምዃነይ ፈሊጠ ኣንቂደ ዘለኹ። ሎሚ ሎምሲ መሓዙተይ ዝብላኒ ዝነበራ ሓቀን እባየን ኣብ ምባል እየ በጺሐ። ንስኻ እንተ ደኣ ኣፍቂርካዮ፣ ፍቕሪ ይቕጽል ድዩ ይቑጸ ብዘየገድስ፣ ብምልምማድ እውን ክዕረ ስለ ዝኽእል ምፍታኑ ጥራይ እዩ ንዝብላ ዝነበራ ተመሊሰ ከድንቐን ይግደድ ኣለኹ። ኣፍቂረዮ፣ ሓርየዮ፣ ጠሚተዮ፣ መይተሉን ዓቢደሉን ዘለኹ መንእሰይ ተጻዋታይ ኩዕሶ እግሪ ሽወደናዊ ኤርትራዊ ኣሌክሳንደር ኢሳቕ እዩ። እዚ መንእሰይ እዚ ብጸወታ ጥራሕ ልበይ ኣይሰለበንን፣ እንተላይ ብኹሉ እዩ። ኤርትራውነቱ ብዘጉልሑ ዓወታት ባንዴራ ሃገሩ ተሸሊሙ ኣብ መራኸቢ ብዙሃን ክርእዮ እንከለኹ፣ በቃ ከምዛ ናተይ ናይ ሓላለይ ገይረ ዝወስዶ። መንፍዓቱን ቁም ነገሩን ትሕትንኡን ሕብሪ ቆርበቱን ምስ ረኣኹ፣ ኣነ እምበር ዝኾነት ካልእ ጓል ኣንስተይቲ ወኒናቶ ንኸይርኢ እንታይ ዘይበልኩ። ዝገርመኩም፣ ከምቲ ዘፍቀርክዎን ሓሚመሉ ዘለኹን ምስ ሰባት ኣዕሊለሉ ኣይፈልጥን እየ። ምኽንያቱ ደቂ ኣንስትዮ ብነብስና ቀናኣት ጥራይ ዘይኮናስ፣ ስምና ኣቐዲምና ስም ካልኦት ከነጸልም ስለ እንጓየ፣ ኣብዛ ውሽጠይ ገይረያ እየ ክኸይድ ጸኒሐ ዘለኹ። ሕጂ ግና ቁሩብ ዘስተንፍሰሉ ቻነላት ስለ ዝረኸብኩ፣ እዛ ጽሕፍተይ ናባኻትኩም ይሰዳ ኣለኹ። እቶም ግዱሳትን ቅኑዓትን ዝከኣለኩም ዘበለ ክትሕግዙኒ ከም እትኽእሉ እሙንተይ እዩ። ንኣሌክሳንደር ይስሐቅ ብዙሓት ከምዚ ከማይ ዝሓማሉን ዝሞታሉን ክህልዋ ከም ዝኽእላ ርዱእ እዩ። ግና ባንዴራ ሃገሩ ከንበልብል ምስ ረኣኽዎ፣ ጓል ሃገሩ ኸኣ የፍቅር ይኸውን እዩ ኢለየ ከም ዘፍቀርክዎ ክጽሕፈሉ ዝመረጽኩ። ክሳብ ሕጂ ዝኾነ ይኹን ናቱ ኣድራሻ ኣይሓዝኩን። ኣድራሻኡ ንኽሕዝን ኣፍቂረካ ኣለኹ ንኽብሎ ዝተባዕኩን ሕጂ ሕጂ እየ። ስእለይን ምሉእ ኣድራሻይን ምሰደድኩሉ። ግና ስድራ ቤት ክቕበልዎ ስለ ዘይክእሉ፣ ብመንገዲ እዚ መስመር እዚ ሓሳብ ልበይ ክሰምረለይ ኣብ ተስፋ ካብ ምንባር ድሕር ኣይክብልን እየ። ኣሌክሳንደር ይስሐቅ ዋላ እንተዘይፈትዩኒ፣ ምናልባት ከምቶም ገለገለ ለባማት ሰባት ዝገብርዎ፣ ወይ ኣብ ኤርትራ ኣብ ዝመጽኣሉ፣ ወይ ድማ በቲ ድሒረ ኣብዚ ቻነል እዚ ዝዝርግሖ ናይ ፌስቡክ ኣድራሻይ ተገዲሱ እንተ ደኣ ረኺቡኒ፣ ምንባረይ መቐረት ክህልዎ እዩ። እዚ ጽሑፍ እዚ ንብዙሓት ከሰልችወኩም ይኽእል እዩ። ግና በጃኻትኩም፣ ንኣሌክሳንደር ካብ ልቢ ኣፍቂረዮ ዘለኹ። ፍቕሪ ንኣፍቃሪ ደኣ እምበር ንተዓዘብትስ ሕማም እዩ ከም ዝበልዎ። ኣሌክሳንደር ይስሐቅ ኩዕሶ ክቐልዕ እንከሎ እግሩ ኣብ ደረተይ ዝዓለበ ኮይኑ ይስምዓኒ። ኣብ ሜዳ ክጎይ ከሎ ኣብ ምሉእ ኣካላተይ ይዕንድር ከም ዘሎ ገይረ ይቐርጾ። ጎል ኣመዝጊቡ ሓጎሱ ክገልጽ እንከሎ፣ ኣነ ሓንቲ ካብቶም ሓቒፎም ኣድናቖቶም ዝገልጽሉ ዘለዉ ገይረ ንነብሰይ ይሰርዓ። ምስ ጸምአን ምስ ደኸመን ማዩ ቀራሪበ ማሳጅ ክገብረሉን ክደራርዞን ይብህግ። ፍቕሪ ማዕዶ ከምዚ እዩ ዝገብረኒ ዘሎ። ብብሕትውና ካብ ዝሳቐ ነዊሕ ገይረ ኣለኹ። ፍቕሪ ፈቲነ ፋሕ ከይብለኒ ክሃድም እኳ እንተጸናሕኩ፣ ሕጂ ግና ብፍቕሪ ፍቱውን ብሉጽን ተጻዋታይ ኩዕሶ እግሪ ሽወደናዊ ኤርትራዊ ኣሌክሳንደር ይስሐቅ ተሰኒፈስ፣ ዝነበረኒ ሓይሊ ጸንቂቐ ይርከብ ኣለኹ። ስመይን ኣድራሻይን ቅሉዕ ገይረ ንጽሕፍተይ ክሰዳ ምደለኹ። እንተኾነ፣ ምስጢረይ ፋሕ ምስ በለ፣ ብዘይ ገለ ነገር ጃላ ከይተርፍ እሞ፣ ዳሕራይ ከቢድ ጽልዋ ኣብ ህይወተይ ከየምጽኣለይ ከኣ ይፈርሕ። ንኣሌክሳንደር የፍቅረካ ኢለ እንተነባዕኩሉ፣ ብኸመይ ኮን ይቕበለኒ ይኸውን? ሎምስ ሓቂ ምዝራብ፣ እቲ ናይ መጻኢ ምሕሳብ ገዲፈ፣ ከወድኣኒ ፍቓደኛ እንተዝኾነለይ ኣብ ምባል እየ በጺሐ ዘለኹ። ብኸመይ፣ ኣበይ ረኺበዮ እሞ ከምዚ ኢለ ከዘራርቦ? እዛ ጽሕፍተይ ክትበጽሖ እሞ ብዛዕባይ ዋላ ክንዲ ፍረ ኣድሪ ክግደስ እንተዝርእዮ፣ ክንደይ ኮን መንፈሰይ ምተረጋግአ። ካብዞም ኩልኻትኩም ኣብዚ መስመር ዘለኹም ግድን እዩ ወይ ንገሌኹም ዓርክኹም ክኸውን ይኽእል፣ ወይ ትፈልጥዎ ትኾኑ፣ ወይ እውን ኣብ ሓደ ሃገር ጎረባብቲ ትህልዉ። ኣብ ኣስመራ ኮይና ከምዚ ኢላ ብዛዕባኻ ዝሓመመት ጓል ኣላ ክትብሉለይ ይላበወኩም። ተጻዋታይ ኩዕሶ እግሪ ሽወደናዊ ኤርትራዊ ኣሌክሳንደር ኢሳቕ ከኣ ብዘይ ፍቓድካ ኣፍቂረዮ ኢለ ከምዚ ኢለ ብምጽሓፈይ፣ ፍቕርኻ ደፋፊእኒ ዝገብሮ ዘለኹ ምዃኑ ክትርድኣለይ ይምሕጸነካ። ምሳኻ ክላለየላ ዝመረጽክዋ ስመይ ደላይት ኣሌክሳንደር እትብል እያ። ድሕሪ ገለ እዋን በዛ ኣድራሻ እዚኣ ዝኾነ ክተሓባበረኒ ዝደሊ ሰብ ክጽሕፈለይ ክጽበ። ብዓቢኡ ኸኣ ኣሌክሳንደር ይስሐቅ፣ ግዜ እንተ ረኺብካ ክትግደሰለይ፣ ሕልናኻ እንተ ደኣ ደሪኹካ፣ ተስፋኻን ሞራልካን ንዓይ ህይወት ምዃኑ እንተ ደኣ ተገንዚብካ፣ ካብቶም ንወዲ እትሓትት ጓል እኳ ኣይትብርሃኒ ዝብሉ ደናቑር ናጻ እንተ ደኣ ኮይንካ፣ ንደላይት ኣሌክሳንደር ህይወት ስኹዓላ። ኣድራሻኻ ብንጹር ምስ ረኸብኩ፣ ብዛዕባይ የድልዮ እዩ ዝበልክዎ ዘበለ ክጽሕፈልካ እየ። ኣብ ስፖርታዊ ጉዕዞኻ ብሉጽን ዕዉትን ኮይንካ ክትቅጽል ናይ ወትሩ ጸሎተይ እዩ። ብልቢ እተፍቅረካ ደላይት ኣሌክሳንደር ካብ ኣስመራ።